ሰላም ሰላም ክቡራት ተኸታተልቲ መደብ ፈነወ ኣጋእዝያን ከመይ ቀኒኹም? እዚ ብቐጥታ ካብ እስትድዮ ፈነወ ኣጋእዝያን ዝመሓላለፍ መደብ እዩ። ናይ ሎሚ ኣርእስቲ መደብና እስልምናን ዲሞክራስን መካየድቲ ድዮም ወይ መሳነይቲ ድዮም ብዝብል ክህልወና እዩ። ከምኡ ውን ዲሞክራሲ ክንብል ከለና እንታይ ማለት እዩ? ቀፂልና እውን ሃይማኖት እስልምና መንነት ዩ ወይስ ሃይማኖት ጥራዩ ብዝብል ክህልወና እዩ። ናይ ሎሚ ዕዱም ጋሻ ኣለኒ ተክለ ወይኒ ኣልኣዛር ካብ ዴንማርክ። ሰላም ሰላም ክቡር ሓዊ ተክለ ወይኒ፣ እንኳዕ ድሓን መፃእኻ። ሰላም ሓውን ክእለ እንኳዕ ድሓን ፀናሕኹም። መጀመርያ ነዚ ዕድሜና ኣኽቢርካ ብምምፃእኻ ብልቢ ነመስግን። ኣነ እውን የቀኒየለን። ሰላም ሰላም ክቡራት ተኸታተልቲ መደብና፣ ናይ ሎሚ ከምቲ ቅድም ኢለ ዝገለፅክዎ ኣርእስቲ ናይ ሎሚ መደብና እስልምናን ዲሞክራሲን መሳነይቲ ድዮም ብዝብል ክህልወና እዩ። ከምኡ ውን ብዲሞክራሲ ዝተሰርሓ ሃገራት ኣለዋ ድየን ወይ እስልምና ሃይማኖት ቁጠባ ዝፈጥረለን ሃገራት ኣለዋ ድየን ብዝብል ክህልወና እዩ። ምሳና ሓቢርኩም ንኽተምስዩ ብክብሪ ይዕድም። ምሳኹም ዘለኹ ምክኤለ መላኬ ብሩኽ ምሸት ሰናይ ምክትታል። ሰላም ክቡር ሓዊ ተክለ ወይኒ፣ ደጊመ ተመሊሰካ ኣለኹ ናብቲ ናይ ሎም መዓንቲ ኣርእስቲ ሕቶታተይ ካኣትየ። እስከ ብመጀመርያ ክቡር ሓዊ ተክለ ወይኒ፣ ዲሞክራሲ ክንብል ከለና እንታይ ማለት እዩ? ሓራይ ዲሞክራሲ ክንብል ከለና እቲ ቃል ዲሞክራሲ ዝብል ናይ ግሪክ ቃል ኮይኑ ዲሞ ማለት ህዝቢ፣ ክራሲ ከዓ ምሕደራ ማለት እዩ። ብሓፂሩ ህዝቢ ዝውክሎ ወይ ከዓ ህዝቢ ዘማእዝኖ ምሕደራ ወይ ህዝባዊ ምሕደራ ማለት እዩ። ወይ ድማ ብሓፂሩ እንታይ ማለት እዩ ዲሞክራሲ? በቃ ሓደ ድምፂ ሓደ ሰብ ማለት እዩ። ዝኾነ ዜጋ ወይ ኣብቲ ሃገር ዝርከብ ናቱ ድምፂስ በቃ ተቆፂራ በቶም ድምፂ ምርጫ ወይ ከዓ ብድምፂ ቆፂርካ እትረኽቦ ውፅኢት ዲሞክራሲ። ስለዚ ብሓፂሩ ዲሞክራሲ ማለት ሓደ ድምፂ ሓደ ሰብ ማለት እዩ። ብከምዚ ከዓ ህዝቢ ናቱ ምርጫ ወይ ናቱ ዝደልዮ መሪሕነት ወይ ናቱ ዝደልዮ ዓይነት ፓርቲ ድዩ ክመርፅ ይኽእል ማለት እዩ። ፅቡቅ ከምዚያ እስከ ኣብዚ ደንቦ ተቃውሞ ብፍላይ እታ ዲሞክራሲ ትብል ከም ምንታይ እዮም ዝገልፅዋ? እስከ ንእግሪ መገድኻ ብዙሕ ግዜ ዲሞክራሲ ክመፅእ ኣለዎ ዲሞክራሲ ክመፅእ ኣለዎ ዝብልሎዎ እስከ ንእግሪ መገድኻ እዚ እዎ። ሕጂ ንሳቶም እዚ ደለይቲ ፍትሒ ኣሕዋትና በቃ እቲ ቀዳማይ ዕላማኦም እንታይ ዲሞክራሲ ፍትሒ ቅዋም ገለ ድብላ እያ። ሕጂ ንሳቶም ንምንታይ ዝጥቀሙላ በቃ ዲሞክራሲ ስለደየሎ ኣብ ዓድና ኢና ንስደድ ዘለና ወይ ድማ ንጠፍእ ዘለና ኢሎም ስለዝሓሰብዎ እትናቶም ካልኩሌሽን በቃ ብተር ዲሞክራሲ ዘይምህላው ወይ ከዓ ስለ ምርጫ መንግስቲ ክንመርፅ ስለዘይረኸብና ህዝባዊ መንግስቲ ህዝቢ ዝመረፆ መንግስቲ ስለዘይኮነ ኢና ንስደድ ንጠፍእ ዘለና ዝብል መወዳእታ ናቶም ሓሳብ ስለዝረኸብዎ በቃ ነቲያ ዲሞክራሲ እዮም ዝቃልሱ ዘለዉ። ግን እንተርኢናየን ዝበዝሐ ሃገራት ዓለም ምርጫ ይገባ፣ ብፍላይ ኣብ ኣፍሪቃ ማለት እዩ። ምርጫ ኣለወን፣ ቅዋማ ኣለወን፣ በብ4 ዓመት በብ5 ዓመት ምርጫ ገብራየን። ግን ካብ ድኽነት ክላቐቓ ኣይትርእኒኻ ወይ እውን ካብ ስደት ካብ ድኽነት ካብ ንሓድሕድካ ምቅታል ምብትታን ካብ ኩሉ ክፉእ ዘበለ ነገር ክልሕና ኣይንሪአን ኢና። ንሕና ስሕራይ የብልናን ብዲሞክራሲ ዝተመርፀ መንግስቲ የብልናን። ግን ንሕና ስሕራይ ንስደድ ኣለና። እቶም ካልኦት ከ ጎረባብትና ክንሪአ ንክእል ኢና። ብሙለን ብሓፈሽ ኣብ ኣፍሪቃ ደለዋ ከም በዓል
ናይጀርያ ክንወስድ ንኽእል ኢና፣ ኢትዮጵያ ክንወስድ ንኽእል ኢና። በቃ ዝበዝሐ ሃገራት ኣፍሪቃ ሲ ምርጫታት ኣለዎን። ብነፍሲ ወከፍ 4 ዓመት 5 ዓመት ዝገብሮ ኣለዎን። ግን ስደት ግን ኣየብቅዕን። ሴኔጋል፣ ኮትዲቫር፣ ጋና፣ ናይጀርያ እዚኣተን ብሙለን ዘን ሃገራት እዚኣተን ካብተን ቀዳሞት ኣብ ስደት ዝርከባ ብፍልሰት ስደት ይዕሪፈን ዘይፈልጣ ሃገራት እየን። ስለዚ ዲሞክራሲ ዘድሕን እንተዝኸውን ነይሩ ወይ ዲሞክራሲ ፀገም እንተዝኸውን ነይሩ ንዓተን ምሰራሕ ኣለን ነይሩ። ብጣዕሚ ፅቡቅ ክቡር ሓዋ፣ ናብዛ ትቕፅል ሕቶይ ክመፅእ እስልምና ሃይማኖት ድዩስ ወይስ መንነት እዩ? ወይ እቲ ናይ ሃይማኖት ምስልምና ተልእኾኡ እንታይ እዩ? ከም ሃይማኖት እዎ እቲ እስልምና ሃይማኖት ሕጂ እንታይ እዩ? ብዙሕ ሰብ በቃ እስላማይ እስልምና ወይ ገለ ክንብል ከለና ፐርሰናሊ ነቶም ሰባት ምዛረብ ዝመስሎም እዩ። ግን እስልምና ሓሳብ እዩ። እስልምና ፖለቲካ እዩ። እስልምና ስርዓተ ክብርታት እዩ። እስልምና ማለት በቃ ብዙሕ ዓይነት ክስታይ ዝሓዘ እዩ። በቃ ብሓፂሩ እቲ ቀንዲ ናቱ ንዓና ዘገድሰና እቲ ፖለቲካዊ ኣረኣእዩን እቲ ስርዓተ ክብርታቱን ካብኡ ዝመፅእ ስርዓተ ክብርታትን እዩ። ብሓፂሩ ዝበዝሓ ሃገራት ዓለም እስልምና እንድሕር ኣትዎን ብፍላይ እዚ ሰሜን ኣፍሪካ ዘለዎ ሃገራት ምስ ቋንቁኡ ከይተረፈ ይመፅዎን ሃገራዊ ቋንቋ እቲ ህዝቢ ቋንቁኡ ከይተረፈ ክብርታቱ፣ ኣካዳድንኡ፣ ኣመጋግቡ ብምሉኡ ሒዚ ዝመፀካ ብሓፂሩ እስልምና ጥራይ ዘይኮነስ ዋላ ኮተሌ ክመፅእ ከሎ ናብ ዓድና እዚ ጴንጠ ክመፅእ ከሎ ናብ ዓድና ዋላ እዚ ተዋህዶ ናይ ግብፂ እዚ ኮፕቲክ ናብ ዓድና ክመፅእ ከሎ እንታይ ክብርታት ናቶም ሒዚ ናይቶም ዓዲ ኣከዳድኖኦም ኣባላልዕኦም ከመይ ናቶም ክብርታት ናቶም ባህሊ ናቶም መንነት ሒዙ ናባካ ድመፅእ ንስ ሕጂ እቲ ሃይማኖት ጥራይ ናባካ ክሳ ክገብሩ ኣይፍትኑን እዮም። ስለዚ ኣብ እስልምና ዘሎ ከዓ ናቱ እቲ ዝኸፈ ናቱ ማለት እዩ እተን ዓድታት ቀዳማይ ዋላ እቲ ናይ ጸሎት እንታይ ብዓረብ ጥራይ ደይኮነስ ዋላ ብዓረብ ንክዛረቡ እቲ ናቶም ሞዴል ዋላ እዞም ናይ እስላም ናትና እዞም ኣስላም ናይ ኤርትራ ከዓ በቃ ሰምዖ ነይረ ሓደ በቃ ዓረብ ንደሊ ኢና ዓረብ ክንመሃር ኣለና ዓረብ ሃገራዊ ቋንቋና ክኸውን ኣለዎ ዓረብ መራኸቢ ቋንቋና ክኾነልና ኣለዎ ስለዚ ዓረብ ክህሉስ በቃ ክትሕጉዝና ኣለኩም ኢሉ ዛረብ ነይሩ። ስለዚ እንኮላይ ቋንቋኦምን ኣካዳድኖኦምን ስርዓተ ክብርታቶም ሕጊ እዩ ሸሪዓ ኣለዎ ቋንቋ ኣለዎ መንነት ኣለዎ ብምሉእ እዩ። ሕጂ እስልምና ማለት በቃ ብሓፂሩ ስርዓተ ክብርታትን ቋንቋን ኣነባብራን ፖለቲካን ብዛዕባ ቁጠባ ከይተረፈ እዩ ዘሎ ኩሉ ዓይነት እዩ ዘሎ ብሓፂሩ ስሩዕ ዝኾነ ስርዓተ ኣነባብራ እዩ። ብጣዕሚ ፅቡቅ ክቡር ሓው ፅቡቅ ገሊፅካዮ። ኣብታ ትቕፅል ሕቶይ ክመፅእ ብዲሞክራሲ ከ ዝተሰርሐ ሃገራት ኣለዋ ድን ወይ ቁጠባ ዝፈጠረ ኣለዋ ድን ብሃይማኖት ምስልምና ይኹን ወላ በቲ ዲሞክራሲ ብፍላይ ከዓ በቲ ሃይማኖት ምስልምና ሲ ስልጣን ዝፈጠረ ሃገራት ኣለዋ ድን? ኦኬ ሃገራት እስላም ኮይነን ሲ ዝኾነ ምዕባለ ወይ ብቁጠባ ዝተመሓየሸ ሃገራት ኣለዋ እንተይልና ብሓፂሩ ኣብ ዓለም ኣስታት 1.8 ቢልዮን ኣስላም ኣለው እስላም ህዝቢ ኣለው ካብ 1.8 ስጋብ 2 ቢልዮን ይኸውን ማለት እዩ። ኣብ ብብዙሕ ናይ ዓለም ካብ 2.5 ዳርጋ ሓደ ሲሶ ወይ ርብዒ ወይ ሲሶ ናይ ህዝቢ ዓለም እዮም ክንብሎም ንኽእል። እስላም ካብ ክልተ ይኽፈል ሱኒን ሸዓን። ኣስታት 75% ስጋብ 9% ኣቢሉ ዝኸውን ሱኒ እዮም። እቶም ዝበዝሑ ሓፂሩ ሱኒ እዮም። ሸዓ ከዓ በቃ ሓደ ርብዒ ኣቢሎም ዝኾኑ ካብ 15 ስጋብ 25 ኣቢሉ ዝኸውን ከዓ ሸዓ እዮም። ሕጂ እዚኣቶም ኣብነን ሕድሕዶም
ክልቲኦም ዞም ሃይማኖት እዚኣቶም እስላም እዮም፣ ግን ስኒት ዝበሃል የብሎምን። ዋላ እዚ ንሪኦ ዘለና ኣብ መንጎ እተን ቀንዲ ኣብዚ ዝጥቀሳ ኢራንን ስዑድያን እየን። ከም ካልኦት ዝበዝሓ ኩለን ስኒን፣ ግን ኣብቲ ትቐንዲ ህልኽ ዝርከብ ሕጂ ኣብ መንጎ ስዑድያን ኢራን እዩ። ስለዚ እተን ቁጥር ዝኾነ ህልኽን ፅልን ኣሎ እቲ ናይ ማጆሪቲ ናይ ምዃን ማለት እዩ። ኢራን ኣብ ዝደቐማ ሃገራት ብደገፍ ቁጠባዊ ደገፍ ን ናይ ካልእ ደገፋት እንዳገበረት እቲ ሸዓ ሃይማኖታ ክተስፋሕፉ ስለትሓስብ ክቲ ናታ ቁፅሪ ማጆሪቲ ክትገብሮ ትደላ ማለት ክትውስኸሉ ስለትደሊ ብሓፂሩ እንታይ እቲ ናብ ታሕትኻ ክመፅእ ቁጠባ ዝፈጠረት ሃገር ስኣላ ድያ እንተኮይኑ ኣብዚ ኣብዛ ንነብረላ ዓለም ብፍላይ እተን ዕራብ ዝበሃላ ወይ ድማ ብሙለ እተን ብእስልምና ማጆሪቲ እስላም ኮይነንሲ ከም እስላም ሃገራት ዝኾነ ለውጢ ናይ ምዕባለ ዝፈጠራ የለዋን ብመጠኑ ኣብ ናይ ተፈጥሮዊ ፀጋታት ዘለዎን ከም በዓል ስዑድያ ዝበዝሕ ሃገራት ናይ ነዳዲ ፀጋ ኣለዎን። ነዳዲ ግን በቃ ንዓተ ዝኾነ ኢንዳስትሪላይዜሽን ገለ ክፈጥረ ኣለና ይከኣለን ንዑ እንዳሸጣ ነብረ ኣለዋ ከይዲ ኮይዱ እቲ ናይ ነዳዲ ተጠላብነት እንዳተረፈ ክኸይዱ ምክንያቱ ካብ ብከላ ዓለም ናይዚ ዓለም ቀንዲ ዛዕባ ናይ ፖለቲካ ኮይኑ ዘሎ በቃ እዚ ክላይሜት ቸንጅ ዝበሃል ናይ ዓለም ወሰኽ ረስኒ ሓደ ካብቲ ጠንቂ ብከላ ኣየር እዩ። ብከላ ኣየር ከዓ ነዳዲ ዘምቶ ነዳዲ ከዓ በቃ ካብ ስራሕ ወፃኢ ክገብሮ ዓለም ይፅዕር ኣለዋ ሓደ መዓልቲ እቲ ቀንዲ ምንጪ ናይ ዘነ እስላም ሃገራት ኮይኑ ዘገልግለን ዘሎስ ክተርፍ እዩ። ካብና ው ሕጂ እቲ ናይ ነዳዲ ወፃኢታት ናይ በዓል ስዑድያ ናይተን ኣብ ማእከላይ ምብራቅ ዘለዋ ሃገራት ጎዲሉ እዩ እቲ ዓመታዊ ዝረክቦ እቶት። ምክንያቱ በዓል ኣሜሪካ ካናዳ እውን ኣውጤው ነ ናተን ነዳዲ እውን ኣውጤን ኣብ ዕዳጋ ስለ ዘቕረቦ ተጠላብነቱ እንታይ እንዳተዳኸመ ቁጠበአን ኣብ ቁልውላወይ ንኣትየን ሕጂ በዓል ስዑድያ ኣብ ከቢድ ቁልውላዋትእየን ሕጂ ብመጠኑ ኢንዳስትሪላይዜሽን ወይ ፅፉፍ ምሕደራ ድሓን ዝኾነ ምሕደራ ኣለዋ ትበሃል እንተ ኣሃለያ ኮይና በቃ እዚ ዱባይ ዕዳጋ ዓለም ክፍቲ ኮይና ትናታ ምሕደራ ከዓ በቃ ነዞም እንግሊዛውያን ነዞም ናይ ምዕራብ ክፉት ጌራቶ እቲ ምሕደራስ በዓላቶም ዝገብርዎ ኣይኮነን በቃ ምሁራት ካብ ደገ እንዳምፀት ብነፃ በቃ ክፉት ኮይኖም ክሰርሑ ስለ ዝኸፈትዎ ዝተወሰነ ምዕባለ ክረአ ይኽእል ያባቶም ብፍላይ ኣብ ትሕተ ቅርፂ ዝበለፀ ክታይ ኣለዎ ማለት ግን እዚ ውሕስነት ዘለዎ ኣይኮነ። ምክንያቱ እቲ ናይ ኣዕራብ ወይ እቲ ናይ እስላም እንታይ ኢካ ትብሎ ፖለቲካ እቲ ናይ እስላም ፖለቲካ ሲ ብሓፂሩ እቲ ሸሪዓ ዝብልዎ ይኹን ዋላ እቲ በቃ ኣዝዩ ኤክስትሪም ንምዕባለ ክስታይ ንምርምር ዘይበቅዕ ክስታይ በቃ ቅድሚ 1400 ዓመት ዝተፃሓፈ መፅሓፍ ብኡ እናበሮ ማለት እዩ። ምርጫ ድማ የብልካን ተገዲድካ ኢካ ትነብር በቃ እቲ ሃይማኖት ኩሉ ግዜ ኣበ ክትኣምን ዘይክትኣምን ክትግደል ትኽእል ኢካ ግን ኣብቲ ናብራ ከይተረፈ እዩ። ብግዴታ እንታይ ትገብር፣ እንታይ ትክደን፣ እንታይ ትበልዕ፣ ከመይ ዓይነት ስርዓት ሂወት ኢካ ትኸይድ ስለድእዝዝ ንምዕባለ ክስታይ ዝገብር ኣይኮነን። ስለዚ ብከመዮም ዘይምዕብሉ ድሑራት በቃ ደቂ ሓወቦኦም ደቀሞኦም ደቂ ሓፍኖም እዳተመርዓዊ ስለዝነብሩ ብዘይካ እቲ እስላም ካልእ ከዓ ቀቢላታት እዮም ዓብዪ ችግሮም። ሕጂ በቃ ክልቲኡ ሃይማኖት ኣሎ እቲ ቀቢላነት ከዓ ኣሎ። ሕጂ ቀቢላነት ብጣዕሚ ሓደገኛ ክወፀሎም ዘይክእል ማዓቢሎም ክምዕብሉ ዘይክእሉ እዮም። በቃ ናይ ስራሕ ልምዲ የብሎምን ናይ ማሕበራዊ እምነት የለን በቃ ብቀቢላታት ተፈላለዮም ክቱር ሓልሕሎም ዘለዎም እዮም። ስለዚ ኣብዛ ዓለም በቃ እታ ዳሓሸት ሃገር እንታይ እታ ድሓን ዝኾነት ዲሞክራሲ ፈጢራ
ዝተወሰነ ምዕባለን ስታይል ፈጢራ ትበሃል ተርኪያ። ኣትርኩይ ከዓ ሕጂ ከይዳ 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 ብሴኩላሪዝም እያ ትመሓደር ነይራ። ሕጂ እቶም ሙስሊም ብራዘርሁድ እቲ ፓወር ብኦርደጋን ኣቢሉ 100 ካብ 100 ተቋፃፂሞ ነው ሙስሊም ብራዘርሁድ። ሕጂ ህዝቢ ቱርኪ ከም ሓቂ ዓ ኣይደልዮን እዩ። 100 ካብ 100 እዮም ዝመፅዎ ብጣዕሚ እዮም ዝስቁሑ። ግን ኣብ ራዕዲ ኣፍሪሓ ኣትዮም በቃ ንሕና ሴኩላሪዝም ኢና ንደሊ ንዓና ዝሰማዕ ሴኩላሪዝም ነፃነት ንደሊና ሃይማኖት እቲ ሴኩላሪዝም ማለት በቃ ንሃይማኖትን ንትምህርትን ሲ ኣይ ሚን ንትምህርትን ንስነ ምግባር ካብ ሃይማኖት ፈልዩ ዝርኢ ኣተሓሳስባ እዩ። ሕጂ እዚ ሙስሊም ብራዘርሁድ ግን ንሃይማኖት ንትምህርትን ስርዓተ ምግባሮም ሲ ብሃይማኖት ደሪፍካ ብሸሪዓ ምንባር ማለት። ስለዚ ሸሪዓ ዓይድልየና ንባህልቲኦም ግን እቲ መንግስትን ድሕርቲ ፓወር ደይብልካ ወ ሓደ ክትገብሮ የብልካ ድሌቶም ይገብሩሎ ማለት እዩ። ሓፂሩ እቲያ ሃገር ላው እንዳኣተወትያ ትኸይድ ዘላ ንባዕላ ንሳ ማለት እዩ። ስለዚ እቲ ምዕባለ ዘምፀት ሃገር የላን በቃ ዘን ጁድዮ ክርስቲያን ዘለዎን ሃገራት ዘን ኣብ ምስ ናይ ኦሪት ምትሕሓዝ ዘለዎ ወይ ክርስትና ሃይማኖት ዝኣምና ምዕባለ እንተሪእናየን ጥርዚ ዝበፅሐ ምዕራብ ዝኩሉ ምዕራብ ኣውሮፓን እዚ ኣሜሪካን ከምኡውን እዞም ምብራቅ ኤስያ ከዓ እዞም ቡድሂስት እዞም ቻይና እዞም ናይ ኮንፊሽስ ገለ ዝኣምኑ እናቶም ናይ ገዛ ርእሶም ስልጣኔታት ዘለዎም ከዓ በቃ ሓደ ዓይነት ሱጡም ዝኮነ ሆሞጂኖስ ሕብረተሰብ ስለዝኮኑ ፅቡቅ ዝኮነ ምዕባለ ኣምፅኦም ማለት እዩ። እቲ ለውጢ ብግቡእ ተረዲኦሞ ክሳ ገይሮሞ ማለት እዩ። ናይ ስራሕ ልምድ ኣለዎም እ ናይ ምውዳብ ልምድ ኣለዎ። ስለዚ ክልተ ነገራት እዮም ንዓኻ ዘድልያ ናይ ምውዳብ ዓቅሚ የድልየካ። እቲ ናይ ምውዳብ ዓቅሚ ከዓ እንታይ እዩ ዘድልዮ? ሆሞጂኖስ ዝኮነ እዚ በቃ ኣብ ብቀቢላን እንዳን ዘይተከፋፈለ ሕብረተሰብ እንተደኣ ኮይኑ ወሳንነት ነቲ ናይ ምዕባለ መንገዲ ክፉት ይኸውን ማለት እዩ። ናይ ኣዕራብ ናይ ሃገራት እስላም ግን ብቀቢላነትን በቲ ሃይማኖት ሸሪዓን ዝተዳወታ ስለዝኮና ኣብ ምዕባለ ዝተሰጋገር ሃገር ዋላ ብሕጂ እውን ተስፋ ዘለዎ ሃገር ኣለዋ። ምክንያቱ ኩላ ንሪኤና ኣለና ፈርሳ በዓል ሱዳን፣ የመን ሕጂ ፈርሳ ኣለዋ፣ ኣልጀርያ ከምኡስዕበን ኣለዋ፣ ቀዲመን ዝፈረሰ ከም በዓል ሶርያ በዓል ዒራቅ ኣለዋ ማለት እዩ። ሕጂ ዘን በዓል ምስኣተን እየን ዘን በዓል ኣፍጋኒስታን ገለታ ዝኸዳ መዓት ሃገራት እንዳፈረሳ ካብ ዓመታ እንዳፈረሳ ዝኸዳ እየን እንዳገደደ ትኸይድ እምበር ተስፋ ዘለዋ ዓረባዊት ወይ እስላማዊት ሃገር የላን ማለት እዩ። ስለዚ ብከምዚኣ የኣክላት መስሊ ታሕቶመ ብጣዕሚ ፅብቕቲ እስከ ምስኣ ኣልግብ ኣቢልካ ሃይማኖት እስልምና ኣብ ሃገርና እንታይ ታሪክ እዩ ዘለዎ ወይ ከመይ ይመፅኡን ኣባና ብዙሓት ሰባት ኣለዉ። እቲ ሃይማኖት ምስልምና ኣባና ወደባት እዩ ዝብሉ ሰባት ኣለዉ። ገሊኦም ከዓ ሃይማኖት እስልምና ኣብ ቀረባ ግዜ እዩ ዝመፀ ዝብሉ ኣለዉ። እስከ ነዚኦም እንታይ መልእኽቲ ኣለካ? እስልምና ሕጂ ኣብቶም ደቀባት ኣጋኣዝያን ወይ ኣብቶም ደቀባት ትግሪ ንብሎም ንሕናቶም ኣሕዋትና ማለት እዩ በቃ 120 130 ዓመት ኣይገብርን እዮም ካብ ዘስልሙ በቃ ግብፂ ኣብ 18 46 45 ከባቢ ንትርኩ ተቐቢልዎ እቲ መግዛእቲ ቀፂሉ ማለት እዩ። ሃገርና ደማግን ባሕርና ገለ ማለት እዩ ሒዞሞ ዳርጋ 300 400 ዓመት ተቋፃፂሮም እዮም ነይሮም። ሕጂ እቲ ቀንዲ ግን በቃ እዞም ኣሕዋትና ዘስረሙ ኣብዚ 18 ክፍለ ዘመን እዮም ኣስሊሞም። እቲ ካልእ ኣሕመድ ግራኝ ዝበሃል እውን ነይሩ ሓደ ሶማልያዊ። እዚ ኩሉ ካብ ናይ ተርኪ ክስታይ ነይሩ እውን ብተርኪ ተደጊፉ
መዓት ኣፅዋር መዓት ሰራዊት ኣኻቂቡ ኩሉ ዘቐርና ኣፍሪቃ የዕጢቁ መፂኡ ኩሉ ታቦታት ዓድና ቃፂልዎ ብሙሉእ ዳ ብሓፂሩ እዚኣ ጋኣዝያን ትበሃል እዚኣ ሕጂ ትግራይ ትግርኝ ክሳይ ንብሎ ዘለና ካብ ኣለውሃ ሙሉእ ስጋብ ናቕፋ ኣቃፂሎም እዮም ኩሉ ዓድታትና ታቦትና በቃ ዝገለፈ የብሉን ግን ብፅንዓት ካህናት ሴኾም ሒዞም ታቦታም ሪሖም ስለዝተዋግብዎ መጨረሹ ስዒሮም እዮም ሕጂ ገለገለ ምስኡ ዝመፁ ወይ ኣብቲ ሽዑዋን ዘስለሙ ገለገለ ቀቢላታት ኣለውና ከምዞም ታኻ ትብሎም ዓፋር ሳሆ ገለ ምስ ኩሎም ሶማልያውያን እዮም ግን ሽዑ እዋናት በቃ 200 300 ዓመት ዝገበሩ ክኾኑ ኢላ ይግምት እኒሄ ግን ዝኾነ መፅናዕቲ ክስታይ ንፁር ኣይወሰድ ኩሉም ግን ብሓፂሩ ናቱ ጥረፍ መረፍ እዮም ብሓፂሩ እቲ ተመሳሳሊ ዝዓፋር ሳሆ ሶማልያ ተመሳሳሊ ሓደ ዓልየት እዮም ኩላቶም ኩሎም ሓደ ህዝቢ እዮም ስለዚ እዎ ሓደ ህዝቢ እዮም በቃ ኩሎም ሓደ ህዝቢ ቋንቋም ካብ በቃ ናይ ቁሩብ ላሃጃታት ዓይነት ዝፈላለ በር ከምዚ ስለዚ እቲ እቶም እቲ እስልምና ናብ ዓድና ሲ ከምቲ ትህብልዎ ከምዚ ኣሎ ፅንፅዋይ ሕጂ ክልተ ተጋራጫዊ ታሪክ ኣሎ ኣብ ትግራይ ነጋሽ ትበሃል ንጉስ መፅኡ እዞም ሕጅራ መፂኦም ሲ ነቲ ነጋሽ ዝበሃል ንጉስ ናይ ሓበሻ ሰበኹ ኣስሊሙ ተቐቢልዎም እንደገና ኣስሊሙ ብሰኣቶም ነጋሽ ኢሎም ሕጂ ካልእ ቤት መስጊድ ሰሪሖም ኣሎ ማለት እዩ ኣብዚ ራው ንሪኢካ ብባፅዕ ናይ ነጋሽ ትውን በቃ ምስ መፁስ ዝሰርሕዎ መስጊድ ተባሂሉ ጥንታዊ ቀዳማይ መስጊድ ተባሂሎም ሕጂ ኣብ ክልቴን ሃገራት ናይ እስልምና ኣባናይ ቀዳማይ ዝበሃል ክስተይ ኣሎ ብታሪክ ግን ሓንቲ ያ ክትከውን ትግባእ ወይ ኣብ ወይ ታ ባፅዕ ደላይ ሓቂ ክትከውን ነይርዋ ወይ ግን ሕሶት ስለዝኾነ ኣብ ክልቲኡ ሃገር በቃ ክስታይ ይሕስቡ ማለት እዩ ኣብ ክልቲኡ ሃገር ናተይ ይብዎ ኣለዉ እንተታ ታሪክ ሓንቲ ኮይና ሓደን ክትከውን ነይርዋ ስለዚኣብዚ ዝኾነዎ እዎ ክልቲኦም ሃገራት በቃ ብፍላይ ኣብ ትግራይ ናብ ኤርትራ ነቲ ክልታይ ኣይደነው እቲ ከመይ ኢሎም ነቲ ፅንፅዋይ ብደይ ጭብፂ ብደይ ገረሎጂ ዝበሃል ነገር ኣሎ ብከመይ እዩ መዓሰይ እዋኒ ክንደይ ክምርም እዮም ክሳ ክገብርዎ ይደልን እዮም ምክንያቱ ኣብኡ ከሎ ብድብድቡ ጥራዮም ነቲ ታሪክ ነቲ ፅንፅዋይ ካብቲ ቁርኣን ዝተረክበ እዮም ክስታይ ዝገብርዎ ተቐቢሎም ከም ዘለዎ ማለት እዩ ሕጂ ዋላ ንሪኦም ኣለና በዓል ደብረ ፅን ከምቲ እቲ ፅንፅዋይ ዝበሃል ዝነበረ ነጋሽ ዝበሃል ንጉስ ኣስሊሙ ዝበሃል ደብረ ፅን ብኣካል የርእየና ኣሎ ሕጂ ከምኡ ዓይነት ስራሕ እዩ ዝሰርሕ ዘሎ ስለዚ እ ናይ ታሪክ እስልምና ኣብ ሃገርና እቲ ንፅር ታሪክ እተን ዝገለፅክዎን እየን ግን ኣብ 19 ክፍለ ዘመን እቶም ናትና እቶም ኣጋኣዝያናውያን ዘስሎም እዮም ኣብቲ 16 ክፍለ ዘመን ከዓ ናይ ኣሕመድ ግራኝ ወራር ነርና ሽዑ ዘስለሙ ሽዑ ካባና ዘስለሙ ደይኮንስ ብዙ ዝመፁ ቀቢላታት ወይ በብእዋን ዝመፁ ብደቡብ ወገን ዝመፁ ሶማልያውያን እዮም ምሳና ዝነብሩ ዘለዉ ቀቢላታት ዋላ በቃ እቲ ኩሸቲክ ተባሂሎም ኣብ ዝደሓረ እዋን ዝመፁ ከም ዝበሃል ኣብቲ ታሪክ እውን ይንገረሎም እዩ ብሓፂሩ እዞም ኩሸቲክ ሶማል ክስታይ ዝበሃሉ ሶማል ዓፋር ገለ ዝበሃሉ ማለት እዩ ብልየን ገለ ዝበሃሉ እስከ ኣብዚኣ ኣብኣ ከለካ ትማሊ ሕልፍ ክብል በጋጣሚ ርእያ ነይረ መሓመድ ግራይሲ ኣቦኡ ቀሺ እዩ ኣዲኡ ከዓ ኣስላሜት እያ ዝብል ታሪክ ኣሎ እዚ ከመይ ትገልፁ እስከ ምናልባት ንገለ ሰባት ከምዚ ሓቂ ኮይኑ ዝስምዖም ሰባት ኩሉ ይኽእሉ እዮም እሞ እስከ ነግረ መግድኻ እዚ እንታይ መስለካ እዚ ከምኡ ዓይነት ብሂል ኣሎ ከምኡ ዓይነት ብሂል ኣሎ ግን ብሓፂሩ እቲ ሰብ ካብ ሶማልያ ይልብገስ እቲ ናይ በቃ ናይ ተርኪ ልኡኽ እዩ ብሓፂሩ እቲ እስላም ኣብ ስዑድያ እንተ መሓመድ ነይሩ ብሴፍ የስፋሕፍሕ
እቲ ሃይማኖት ኣብ ኣፍሪካ ከዓ ኣሕመድ ግራኝ ናቱ በቃ ኮፒ ብሓፂሩ እቲ መሓመድ ዝገበሮ እዩ ንስ ከዓ ኣብ ኣፍሪካ ዝገብሮ ነይሩ ብሓፂሩ ዝፅ ኣቦኡ ቀሺ ወይ ገለ ስለ ዝኮነ ዘይኮነስ እስልምና ብዕላማ ክስፋሕፍሖ ስለ ዘለዎ እዩ ስታይል ገብር ነይሩ ብሓፂሩ እቲ ቀሺ እንትኮነ ሞ ንሕና እንታይ ገይርናዮ ሶማልያ ውን ዲሱ ንሕና እቶም ኣብ ሶማልያ ዘለዉ ኣቃፂሉ እንታ ድምፂ ነይርዎ ናባና ስጋዕ ፖር ሱዳን ይበፂሑ ስጋ ብባዕቲ መዓና ሓሊፍናስ ርሑቕ እዩ ኮይዱ ዋፅር በቲኑ ስለዚ እቲ ሰብኣይ ናይ ባሓቂ ምስፍሕፋሕ ኣስላም እስልምና እምበር ዝኮነ ናይ ወዲ ቀሺ ወይ ወዲ ሓንፈስ ናይ ክተክስታይ ስለዝነበረ ኣይኮነን ብሓፂሩ ኦኬ ብጣዕሚ ፅቡቅ ክብሪ ሓው ትክለቢኒ ናብቲ ዝቅጥል ሕቶታተይ ክኸይድ ስለምንታይ ዮም ፀገማውያን ተቃወምቲ ሓይልታት ዲሞክራሲ እንተኣምፂና ቁጠባዊ ረሃባ ክመፅ እዩ ዝብሉ እስልምናን ዲሞክራሲን ብሓደ ክኸይድ ይኽእል ድዩ ወይ እስልምናን ዲሞክራሲን ክሳነዩ ዝኽእሉ ሓሳባት ድዮም እዋ ሕጂ እቲ ኣብ ከምቲ ኣቀዲመ ዝበልክዎ ዲሞክራሲ ማለት ሓደ ምርጫ ሓደ ድምፂ ሓደ ሰብ እዩ ዓድና ከዓ እቲ ኩነታትና ሕጂ ምዝ ስደት መዓት ፋሕፋሕ ኢልና ዘለና እቲ ሕብረተሰብና እንተ ብዲሞክራሲ ኮይኑ እንተ ሓደ መሓመድ ዝበሃል ሓደ ተስፋይ ዝበሃልን ድሕር ኣብ ክስታይ መፂኦም እቲ ቀቢላ ብሃይማኖት እዩ ዘድምፅ መን ብቁዕ ክስታይ ዝርዩ ኣይድምፅ ምክንያቱ ቀቢላታት ዓድና በቃ ስቲል እቲ ሃይማኖታዊ ስምዒታት ክስታይ ኣይገደፎምን ስጋ ፍጂ ኣይገደፍዎ ዝኩሉ ናይ ኣርባዕታት ናይ ሓምሳታት ዝነበረ ክስታዮም ስጋ ፍጂ ኣይተረፈን ይቅፅል እዩ ዘሎ ስለዚ እንተ ዲሞክራሲ ክትገብር ኮይንካ ክተረጋግፅ ኣለካ ንስኻ በቃ ክትዕወት ዲኻ ወይ ሕብረት ሓደ ስጡም እቲ ሕብረተሰብ ካሲ ዲሞክራሲ ብግቡእ ዝርዳእ ድዩ ክመርሕ ዝኽእል ሰብ ክመርፅ ዝኽእል ድዩ ሕብረተሰብ ግን ቀቢላታት እንዳታት ዝተዓብለለ ዲሞክራሲ እንተ ደኣ ኣምፂኻ ድሓር መሓመድ ወይ ኣሕመድ ኬር ወይ ኣሕመድ ሳልሕ ሪኦም ንዑ ንድሕር መሪፆም እቲ ሃገር ኣብ ሓደጋ ክትወደቀ እያ ምክንያቱ እዞም ቀቢላታት ናይ ዓድና ሕጂ ብፍላይ ጀበርቲ ማለት እዩ ጀበርቲ እንታይ ሓሳቦም 3 ሚሊዮን 4 ሚሊዮን ካብ ምብራቅ ሱዳን ኣምፂኻ ነዚ ሃገር ኢስላማይዝ ምግባር እዩ ማጆሪቲ ናይ እስላም ምግባር ይልክዕ ንሕና ከምዝነትና ኣጀንዳ በቃ ንሕና ትግርኛ ኢና እዚ ሃገር ናይ ትግርኛ ሃገር እያ ማጆሪቲ ክንከውን ቴሳዓ ፐርሰንት ክንከውን ኣሕዋትና ተጋሩ ፍንጫሕ መሰንገልና ስለ ዘለዉ ቅድሚ ኣብ ግዜ ተርኪ ይኹን ኣብ ግዜ ዕራብ ኣብ ገማግን ባሕርና ሰጉጎም ተቐዳ ጎቦታት ጥራይ ኣብዚ ዋላ ዝኸበሳታት ዘለናዮ ዝኩሉ ኣብዚ ባን ከበሳ ሓማሴን ሰራይ ኮሎግዛይ ዝበሃል ዘሎ ሰፊርና ይለና ኣብ ይኮነን ነሩ ቦታ ናሓስ ባሕሪ ኢና ደቂ ኣሎሊስ ደቂ ሕርኒ ጎባ እቲ ገማግን ባሕርና ኢና ናይ ባሕረኛታት ዓሳ ገፊፍካት ነግቢድካ ዝነብር ህዝቢ እዩ ነይሩ ሕጂ ካብቲ ገማግን ባሕርና ተሰጉጉና ርሒቕና ንነብር ኣለና ናብኡ ተመሊስና ነግድና ክንነብር እዩ ትመደብና ስለዚ ነዚ ንክንገብር ከዓ ማጆሪቲ ክንከውን ናኣትና ህላውና ክነረጋግፅ ንሕና ማጆሪቲ ኮይና ወይ ከዓ ብዙሓን ኮይና ሚእቲ በቃ እቲ ሃገር በዓልና ድሌትና ንገብራ በዓልና መሰር ውሳኔ ናይ መሰል ተቀባትነትና ሕጊ እንዳኣባና ፈታዊ ዲሞክራሲናን ኣማእኪልና ንነብረላ ሃገር ከድልየና ስለዘላ እንሳኻ እታ ኤርትራ ስለዝኮነት ንሕና ናይ ትግርኛ ሃገር ንምፍጣር እዩ እቶም ጀበርቲ ካ ልክዕ ከምትናትና ካብ ምብራቅ ሱዳን 4 ሚሊዮን ህዝቢ ኣምፂኻ ማጆሪቲ ናይ እስላም ጌርካ ኤርትራ ኣባል እስላም ሊግ ዓረብ ምግባራ እዩ ስለዚ ኣሕዋትና እቲ ዲሞክራሲ ይብሉ ኣለዉ እምበር እቲ ሕቶታት ናይቶም ኣሕዋትናስ ኣብ ግምት ዘእተውዎ ኣይኮኑን
ምክንያቱ ዲሞክራሲ እንተ ክትገብር ኮይንካ ኩሉ ግዜ እንታ ክትገብር ኣለካ ክተረጋግፅ ኣለካ ንስኻ ክትዕር ክትል ምኳንካ ሕጂ ምዝ ተበታቲና ዘለና ከዓ ንሕና ኣብ ሓደገኛ ኢና ዘለና ጥንቃቐ እቲ ዲሞክራሲ ኣብ ባይታ ክተውርዶ ከቢድ ጥንቃቐ የድልየካ እንታይ ዓይነት ሕብረተሰብ ኢካ ሒዝካ ዘለ ድሓር ክስታ የድሊ ማለት እዩ ነና ብዙሓት ንምንታይ ክንዲ 34 ዝኸውን ድባት በዚሖም ነናቶም ኣጀንዳ ስለ ዘለዎም እዮም። እስካ ኣብዚኣ ትክለ ወይኒ ቁጠባ ከይፈጠርካ ኸ ዲሞክራሲ ክረጋገፅ ይኽእል ድዩ? እሱ እኮ እዩ ሕጂ እቲ መጀመርያ እዚ ዲሞክራሲ እንታይ እዩ ናይ በቃ ናይ ሰከን ካልኣይ በቃ ካልኣይ ክስታይ እዩ እቶም መጀመርያ ዘድልዩ መሰረታዊ ነገራት ንወዲሰብ ዘድልይዎ ማይ፣ መግቢ፣ መዕቆቢ ገዛ፣ ትምህርቲ እቶም ኣገደስቲ ነገራት ዘድልይዎ ነገራት ኣሉ። ሕጂ እዚኦም እንድሕር ተረጋገፅ ኮይንካ ከዓ ብድሕሪኡ እንታይ ካ ትደሊ ዲሞክራሲ ካልእ ነገራት ናይ መጋየፂ ዓይነት እዮም በዓል ዲሞክራሲ ካልኣይ። ስለዚ እቲ ዲሞክራሲ ቀዳምነት ኣይኮነን መጀመርያ ቅጫም ባንን የድልየና ኣሎ። ዋላ እዚ ናይ ቀንዲ ስደትና ሕጂ ክሳይ ትገበረ መጀመርያ ፍትሒ ወይ ገለ ደሊና ኣይኮንና እቲ ቀንዲ ጠንቂ ስደትና በቃ እቲ ሃገር እንዳተረመሰት ቁጠባ ተፀሚምና ሎሚ ትዕረ ፅባሕ ትዕረ ሎሚ ትዕረ ፅባሕ ትዕረ እናበልና ምዕራይ ስለዳቤት ኢና በቃ ሃጢልና ጠፊና። ምክንያቱ ንሕና ተረባሓት ይኮናን ሃገርና ምዕባል ኣየንፀትን እቲ ስድራና በቃ ደቆም ተዋሪዶም ክዳን ቅያር ከማን ስለዘይረኽቡ በቃ ንሳቶም ኣይሓልፈሎም ስድሮም ኣይሓልፈሎም በቃ ኣብ ከቢድ ወጥሪ ስለዳእተዎ በቃ ስደት ከም መፍትሒ ተጠቂምናሉ እምበር ፍትሒ ስለድሰኣና ወይ ክስታይ ኣይኮነን ቀዳማይ ነገር ኣይኮነን ብሓፂሩ ዲሞክራሲን ፍትሕን። እቲ ቀንዲ ስደትና ሲ በቃ ቁጠባ ብጣዕሚ ቁጠባ ትሕቲ ምድሪ ስለዳዓተው ሃገርና በቃ ገለ ነገር ኩሉ ሓደ ክልም ምባል ሓሽ ሓፂካ ጠፈ ማለት እዩ። ስለዚ እቲ ሃገርና ቀዳማይ ዘድልዮ ዘሎ ህዝብና ሕጂ በቃ ባንን ፀባን ቆብዱ ክመልእ ይደሎ መዕቆቢ ገዛ የድልየሎ ቤት ትምህርቲ ፅፉፍ ትምህርቲ የድልየሎ ፅፉፍ መደቀስ የድልየሎ ማይ ፅሩይ ማይ ምስታ የድልየሎ ነዚ ክገብር ከኣልካ ናይዚ ኣጀንዳ ምስ ተሓስካ ዲሞክራሲ ዶ ብዛዕባ ምርጫ ዶ ብዛዕባ ገለ ተሓስብ እሳስ ፍትሒ ዲሞክራሲ ገለ ድብረ ሰብ ኣይምረኸበን ነይሩ ነዚ ቁጠባ ዝተዘረጋግፅ ዋላ ስጋ ድመውደ ኣይኮነስ ናብ ወዲ እውን ከረክባ ክእል ነይሩ። ግን ቁጠባ ከረጋግፅ ኣይከኣለን ቁጠባ ክሃንፅ ኣይከኣለን ናቱ ኣጀንዳ ኣይኮነን በቃ ካልእ ኣጀንዳ ሃውቲቱ ናይ ትሽዓተ ብሄር በቃ ነቲ ኣብ ልዑል ዕድሚ ዝረኣዮም መንጎ እስላም ክርስታን ዝነበረ ህልኽ በቃ ክጠፍእ ኣይክእል ሓደ መዓልቲ ክትንስኢሉ ንዑ ከዳውሰና ኤርትራውያን ገብረና ነቶም ክንሰርሕ ክንምዕብል ንኽእል ሕብረተሰብ ባሮት ጌርና በቃ ብፅቂልካ ብሓንቲ ክሬን ክስራሕ ብሓንቲ ወይ ብሓንቲ ማሽነር ክስራሕ ዝኽእል ክልተ በርጌር ወይ ክልተ ክፍለ ሰራዊት ጌርካ ዲጋ ክሰርሖ ገለገለ በቃ ብጉልበት ከም ዝስራሕ ኣብኡ 4 ዓመት 5 ዓመት ድኮት ተስትዮ ሰራዊት ብከምኡ ባርያ ገይሩ ነቲ ሕብረተሰብ ድማ ነቲ በቃ ክልተ ግመል ክልተ ጥየል ክልተ ቆልዑ ሒዙ ፍቐዳ በረኻ ከርተት ዝብል ሰበክሳ ግም ብሙሎም ቶም ብሄራት ተባሂሎም ክሳይ ዘለዉ ቀቢላታት ሰበክሳ ግም እዮም ዓዲ ይብሎም ገለ ይብሎም በቃ ኣብ ሓደ ቦታ ኣብ ዝዋዕልዋ ዘይሓድሩ ከርተት ናብሉ ዝነብሩ ፍቐዳቶም ኩበት ፍቐዳ ትሕቲ ገረብ ማለት እዩ። ነዚኣቶም ዓዲ ክጥርነ ነብሲ ወከፍ እንተተብሂልናላ ዜና ድምፂ ሓፋሽ ናይ ኤርትራ ማለት እዩ በቃ ብዛዕባ ጥርናፈ ዓድታት ምጥርናፍ ክብሉ እዮም ዝውዕሉ ዓዲ ምጥርናፍ ዛዕበየ ብድሆናት ምጥርናፍ ኣብዮምና ሰብ ክሳድን ክብሉ እዮም ዜናኦም ዘሕልፍዎ ዘለዉ። ነዚ ንክገብሩ ከዓኒ በቃ ንመን እዮም ባርያ ዝገብርዎ ዘለዉ ነቲ ትግርኛ። ስለዚ መጀመርያ እቲ ቁጠባ ሲ ክፈጥሮ እውን ኣይከኣለን ኢሳያስ
ንዓና ባርያ ገይርና ነቲ ባርነት ምፃር ስለዝኣናዮ እቲ ቁጠባ ክመፅእ ስለዘይከኣለ ተስማሉ ኢና ከድና እምበር ፍትሒ በቃ ሰባት ዝተኣስሩ ኣይኮነን፣ እቲ ምክንያት እሱ ኣይኮነን። ሰብ ክእሰር ሰብ ስለዝእሰር ወይ ስለዚ ጂፊፍቲ ወይ ካልኦት ጋዜጠኛታት ምእሳሮም እሱ ቀንዲ መሰረታዊ ጠንቂ ስደትና እዩ። እቲ ሃገር ብቁጠብ ዝተሰት እያ መሰረታዊ ችግርና። መሊሰያ ክኸውን ተስፋ ገብር ብጣዕሚ ፅቡቅ እያ መሊስካ እያ ኢሳያስተን ዓድታት ትግርኛ ተበቲነን ንዓኣቶም ዓዲ ክገብረሎም ብጣዕሚ ዝገርም እዩ። እስከ ኣብ ዝቕጥል ሕቶ ይከኣቱ እዞም ኣስላም ናይ ዓድና ንዓና ስጋኣት ድዮም? ምክንያቱ ንሕና ብዛዕባ እስልምና ክንዛረብ ከለና ኩናት ክተምፅልና ይኹም ምስቶም ኣስላም ዝብሉ ሰባት ኣለዉ። እስከ እቶም ኣስላም ናይ ዓድናስ ንዓና ስጋኣት ድዮም? ከመይ ትገልፆ ነዚ? ሕጂ ኣስላም ናይ ዓድና ታም በቃ ከም ቀቢላታት እንዳታት ገለ ክንብሎም ከለና ሓደ ፀርፊ ኮይኑ ዝስምዖም ብፍላይ እዞም ትግርኛ ኣሕዋትና ናይ ፀጋማውያን ማለት እዩ። ፀጋማውያን ክንብል ከለና ከዓ በቃ ብንፁር መታን ሰብ ክበርሃሉ ናይ ፀጋም ኣተሓሳስባ ማለት ናሓሳብ ለፍቲዝም ወይ ማርክሲዝም ወይ ናይ ማርክስ ስጋብ ሎሚ ኣይጠፍአን ኣባና ንህዝብና የዳናግሮ የታለሎ ሎ ስጋብ ሕጂ ካብቲ ቀንዲ ጠንቂ ጥፍኣትናይ ማለት እዩ። ሕጂ እቶም ኣሕዋትና ፀጋማውያን እንታይ እዮም ዝርብዎ ቀቢላ እንዳ ገለ ፀርፊ ካልኣይ ከዓ ክኸም ንብሉ ዝቁጥዑ እሞ ኣንፃር ዝኾነ ንዓብ ከምፅ ዝኽእሉ ገይሮ እዩ ዝወስዶም። ስለዚ እም ኤርትራውያን ወይ ድማ ኣስላም ናይ ዓድና ንዓና ክኾኑና ኣይክእሉን እዮም። ምክንያቱ እቲ ናይ ምንባር ሰላም ክብሪ ሓወት ክለወይኒ ሰማዕኒ ኣለካ ተክለወይኒ? እወ ሰማዕካ ኣለኹ ንፁር ኣሎ። ፅቡቅ። እስከ ኣብታ ዝፀንሐት ርእስና ክንምለስ ኣስላም ናይ ዓድና ንዓና ስጋኣት ድዮም? ብዙሕ ሰብ ኣሎ እዚ ንስኹም ብዛዕባ እስልምና ነፃ ኹንኩም ትዛረብዎ ዘለኹም ፀገም ከምፃልና እዩ ዝብሉ ኣለዉ እሞ እስከ ነዚ ከመይ ትገልፆ? ኣስላም ከምቲ ኩሉና ንፈልጦም ማለት እዩ ብምሎም በቃ ዳርጋ 90% ሂወቶም ሰበክሳግም እዮም። በቃ ዳርጋ 100% እውን ክንብሎ ንኽእል ኢና ብሓፂሩ። ኩላቶም እንታዮም ብሰበክሳግም ዝነብሩ እዮም ብሓፂሩ። እቲ ንሕና ንድግፎም እዚ ህግደት ሕጂ ንዓና ባርያ ገይሩ ንዓቶም ክተማዕብሎም ንሕና ትሕት ክንብል ንሳቶም ተመሳሳሊ ማሕበራዊ ፍትሒ እዮም ድብሎ በት ናይ ህግደፍ ኣዘራርባ ማለት እዩ ማሕበራዊ ፍትሒ ንምርግጋፅ ተባሂሉ ዝግበር እዩ። ሕጂ ብሓፂሩ ንኻባኻ ዝደኸመ ሰብ ንኻባኻ ብትሕዝቶ ይኹን ብኣተሓሳስባ ፀገም ዘለዎ ሰብ ክትድግፎ ፅቡቅ እዩ፣ ግን ንበዓልካ መጀመርያ ምስ ኮንካ ኢኻ እትድግፍ። ስለዚ ህግደፍ ግን ብኣንፃሩ እንታይ እዩ ንዓና ባሮ ትገብረና ንዓቶም ከዓ ከምዝድገፉ ገብር ኣሎ። ሕጂ እዚ መስርሕ እዚ እንተተቋሪፁ ኣብ ከቢድ ሓደጋ ከኣት ዝኽእሉ ሕብረተሰብ እዮም ዘለዉና ብሓፂሩ ኣብ 40 50ታት 60ታት ዝኾነ ሓይሊ ፈጢሮም ነይሮም ብረት ዓጢቆም ንዓና ከፅኑትና ብዙሕ ዋጋ ኣኽፊሎምና ስጋብ 1981 ዓብይ ዋጋ ኣኽፊሎምና እዮም። እዚ ግን እቲ ናይ ሽዑ ናይ ባዓስ ወይ ከዓ እቲ ናይ ጀማል ዓብደልናስር ዝበሃል ናይ ግብፂ ወይ ከዓ እቲ ናይ ዕራብ ኣረብ ፓን ኣረቢዝም ዝብልዎ ውዕውዕ ስነ ሓሳብ ነይሩ ንዓቶም ስንቂ ኮይንዎም ልክዕ ከምቲ ማርክሳውነት ለኒናውነት ዝነበረ ተሓሳስባ ናይ ሽዑ 60ታት 70ታት ንዓቶም ከዓ ንሱ ክስተገብሮም ነይሩ ናይ ሰውራ ንክካይዱ ድማኒ ካብዘን ሃገራት
ካብ ግብፂ፣ ሶርያ፣ ዒራቅ በቃ ካብ ዘይትድግፎም ሃገር ኣይነበረትን። ምክንያቱ ንሕና ኣብ ቀይሕ ባሕሪ እታ እንኮ ዓረባዊ ኣባል ዓረባዊት እስላማዊት ዘይኮነት ሃገር ኢና ንሕና እታ ኣብ ቀይሕ ባሕሪ ትዋሰን ሃገር ዚ ብዘይካ እስራኤል ኤርትራን ካልእ ኩለን ኣባል ናይ ሊጋ ዓረብን የዕራብን ከዓ ብሓፂሩ። ስለዚ ነዚኣ እንታይ ክገብረ ይደልያ ነይረን እስላማዊት ዓረባዊት ኤርትራ ክትኮነለን ኢና ነይረን። ስለዚ ተስፋ ከዓ ረኪበን ካብቶም ናይ ሽዑ ዝነበሩ ምንቅስቃስ ናይ ኤርትራ በቃ ዓብዪ ምንቅስቃስ እስላማዊት ክግበሮ ነይሩ። ስለዚ እቲ ድጋፍቲ ዓብዪ ዋጋ ኣኽፊልና እዩ፣ ግን ስዒርና እዩ ኢና። ኣብ ሜዳ ሚኢት ካብ ሚኢቲ ተደምሲሱ ተጠሪዙ ናብቲ ዝመፅዎ ዝበዝሑ ሰራዊቱ ናይ ምብራቅ ሱዳን እዮም ነይሮም፣ ናብኡ ሰጉጉና እዮም ማለት እዩ። ኣብኡ ኮይኖም ከዓ ሱዳናውያን ኮይኖም ይነብሩ ኣለዉ ማለት እዩ። ስለዚ ንዓና ስግኣት ክኾኑና ሕጂ ብሕጂ ከምኡ ገይሮም ውዳበ ፈጢሮም ኣንፃርና ክትሱ እዮም ዝብል ክስታይ የለን፣ ስግኣት ወይ ድማ ሓሳብ የለን። ምክንያቱ እቲ ድሌቶም እቲ ሓሳቦም ኣሎ ኣይመተን። በቃ ነፍሲ ወከፍ ብሄር፣ ነፍሲ ወከፍ ቀቢላ፣ ነፍሲ ወከፍ ክስታይ ነናቶም ዓረብን ሸሪዓን ዝደልዩ ተወዲቦም ኣለው። ብፍላይ ባዕተ ሓሙሽተ ናይ ጅሃድ ጥራይ ኣለዋ ተረፍ ናይ ጀብሃያን ዚኣተን ሕጂ እቕፅሉ ኣለው። እቲ ሓሳብ ኣይመተን፣ ግን ስግኣትና ኣይኮኑን። ምክንያቱ ህግደፍሲ በቃ ሕጂ ኣብቲ ናይ መጨረሻ ተዳኺሙሉ ዘሎ መንእሰይ ናብ ብስደት ዛሕዛሕ ኢሉ ዘሎ እዋን ዘሎ፣ ግን ትንክፍ ከብሉ ኣይክእሉን እዮም። ፅንፅያ ዓይን ከንፍርሉ እውን ዘይክእሉ ዓቕሚ እዩ ዘሎ። ምክንያቱ ተሳዒሮም እዮም፣ ኣባይታስ ኣብ ሜዳስ ተሳዒሮም ስለዝኾኑ እዮም። ስለዚ እተን ዝድግፍኦም ዝነበራ ዒራቅ፣ ሶርያ ገለካ ሎሚ የለዋን ንባዕለን፣ ካብ ዓለም ተፈልየን ክትብለን ትኽእል የለዋን። ስለዚ እቲ ሓሳብ ኣሎ ግን ከምቲ ኣቐዲሙ ዝነበረ ድጋፍ ዝረኽቦ ዝነበረ ዘስንቆ ዘዕጥቆ ገለ ስለዘየለ ክስታይ የለን ማለት እዩ። ንበዓላ ሱዳን ኣብ ምንታይ ከይዳ ኣላ? ኩለን ይፈርሳ እንደለዋ። ምክንያቱ ብእኽብካብ ቀቢላ ዝቆመት ሃገርን ብእስላማዊ ሸሪዓ ወይ ከዓ ብክስታይ ቆይማት ከይደ ሃገርን ከይዳ ከይዳ ናብ ምፍራሳ እያ። ምክንያቱ ዒራቅ ናይ እኽብካብ እያ፣ ናይ ኮርዲ፣ ናይ ክርስትያን፣ ናይ ኣርባዕተ ሓሙሽተ ናይ በቃ ናይ ብዙሓት ቀቢላታት እያ። ኣብቲ ቀቢላታት እንዳታት ኣለው። ስለዚ ልክዕ እቶም ካልኦት ካ ከምኡ ኣብ ሱዳን ከምኡ ዝበሃሉ ኣብቲ ሰሜናዊ ሱዳን ከምኡ ዓይነት ጃዓሊ ድንጉላ ገለ ዝበሃል ነናቶም ቀቢላታትን እንዳታትን ኣለዎም። እዞም እንዳታት እዚኣቶም ግን ብቀቢላ ክቱር ፅሊእ እናሓድሕዶም እዩ ዘለዎም። ስለዚ እሱ እቲ ዘየስምሮም ዘለዎ ሕጂ ብዘን ሃገራት እዚኣተን ብዘይ ወተሃደራዊ ሓይሊ ቆይመን ክኸዳ ኣይክእላን እየን። ወተሃደራዊ ሓይሊ ጥራይ ከምብረን ዝኽእል ሕጂ ሱዳን በቃ ብዙሕ ተስፋ የብላን። እዚ ወታደራዊ ሓይሊ ነፊዑ ወይ በርቲዑ ብግቡእ ኣረጋጊኡ ክሕዛ ተደይክኢሉ ብዲሞክራሲ ወይ ብሲቪል ምሕደራ ክትመሓደር ክስታ የብላን። ስለዚ ብሓፂሩ ብሓፂሩ እዞም ኣብ ምብራቅ ሱዳን ዘለው ርህዎም ኣይፈልጡን እዮም። ቤት ትምህርቲ የብሎም፣ ሕክምና የብሎም። በቃ ሓራስ ምብራቅ ሱዳን ሎተሪ እያ፣ ወይ ትመውት ወይ ትወፅእ፣ ብዕድል እያ ትነብር። ስለዚ እንተ ኣብ ምብራቅ ሱዳን ተቃዊሞም ከድምዑ ዘይክኢሎም እንተ ኣብ ኢትዮጵያ ዘለዉ ተቃዊሞም ወይ ተወዶም ዝኾነ ናቶም ፀገማት ክፈትሑ ዘይክኢሎም በቃ ቀዋሚ ሕማም፣ ቀዋሚ ድኽነት፣ ቀዋሚ ሽግራት ኣለዎም። ኣብ ኢትዮጵያ ዘለዉ ዓፋር፣ ኣብ ጅቡቲ ዘለዉ ዓፋር፣ ኣብ ምብራቅ ሱዳን ዘለዉ ቤጃ፣ እዚ ቀዋሚ ፀገማት ኣለዎም። እንተ ቀቢላታት ናይ እዞም ቀቢላታት ናይ ዓድና ቁም ነገር ገይሮም ተወዲቦም ሕቶ ሓቲቶም ዘድምዑ ተዝኾኑ ነይሮም እቶም ኣብ ሱዳን ዘሎ ኣሕዋቶም እንታይ ምገበሩ ነይሮም? እስታይ ምገበሩ ነይሮም? ለውጢ ምገበሩ ኣብ ሂወቶም ኣብቲ ሕብረተሰቦም ክስታይ ምገበሩ? ስለዚ
እቲ ንገብረሎም ደገፍ ዓብዪ ደገፍ ይነዓዓቶም እሱ እንተ ተቋሪጡ ክስታይ ዝገብሩ ብህወት ውን ናይ ምቕፃሎም ሓደገኛ እዩ። ምክንያቱ ኣብ ኤርትራ ሚእቲ ካብ ሚእቲ ዓሶ ጠፊያ ኣብ በረኻታት ኣብ በቃ ፍቐዱ በቃ እዚ ሻዕብያ ንዓሶ ዳርጋኻ ብኤርትራ ውፅኦማ እዮም። ህፃን ብዓሶ ዝመውት የለን ሎሚ። ስለዚ ቀቢላታት እንዳታት ናይ ዓድና ንዓና ብነፃነት ስለዝተዛረብና ብነፃነት ነቲ ዘሎ ኩነታት ስለዝተዛረብናሉ ስለዝተንተናዮ ወይ ብዛዕባ መሰል ደቀባት ንሕና ኣብዛ መሬት እንኮ ደቀብና ዝተዛረብና ኣንፃርና ክትንሱ ወይ ኣንፃርና ንሕና ትንብሎ ዘለና ብጣዕሚ ኣገዳሲ ንሕና ሲ ናይ ስራሕ ዕድላት ክንፈጥር ዝሰርሑ ኣሕዋትና እውን ምሳና ክንደሪብና ሓንቲ ዓባይን ሓያልን ሃገር ክንፈጥር ነቶም ቀቢላታት ርቶም ሕክምናኦም ፅ ክንፈጥረሎም ብነፃ ክነብሩ ንሕና ንግልገለሉ ሕጊ ክግልገሉ ብነፃ ክነብሩ በቃ ናታቶም ኤሊት ናታቶም መራሕቲ ፈጢሮም ኣብቲ ናቶም ከባቢ ኣብነት ሳሆ ናቱ ከተማ ናቱ ምሕዳር ናቱ ወረዳ ፈጢሩ ናይንልን ኢና ጥራይ ነሳቶም ዝደልይዎ ውዕል ኢና ክንፈጥር እንታይ ንክገብር በቃ ንሳቶም ኣብቲ ከባቢኦም ንነብሩ ንሕና ከዓ ነትናትና ሕብረተሰብ በትናትና ሕጊ ዳባ በትናትና ናትና ፅሑፉን ናትና ሕግን እንመሓደረሉ ባይታን ናይ ጎደና ምዕባለ ንክንከይድ እዩ ናትና ኣጀንዳ ማለት። ስለዚ ንዓቶም ብጣዕሚ ፅቡቅ ብጣዕሚ ፅቡቅ ንዓቶም እውን ኣንፃርና ንሕናስ ኣንፃሮም ኮይና ክስምዖም የብሉን ዝስምዖም ውን ኣይኮነን እርድኦም እንታይ ንብል ከምና ዝተመስላም ይርድኦም ቶም ትግርኛናትና እዮም ቶም ምርዳእ ኣብዮምና ዘለዉ ብጣዕሚ ፅቡቅ። እስከ ኣብዚ ናይ መወዳእታ ሕቶይ ክመፀካ ነብሲ ወከፍ ኣብዚ ናይ እንዳታት ቀቢላታት ኣስላምና ኤርትራ ነናይ ባዕሎም ውድብ ኣቂሞም ኣለዉ። ንኣብነት ናይ ዓፋር ክንርኢ ንኽእል ኢና። ኣብ ደገ መንግስቲ ኣቂሞም ክሳብ እዚ ደንከል ኩሉ ሓዊስካ ማለት እዩ ክንፍንጨል ኢና ዝብል ሕቶ ኣሎ። እዞም ናይ ኩናማ እንተዳ ርኢና እውን ከምኡ ተመሳሳሊ ሕቶ ኣለዎም፣ ሕቶ መሬት ኣለዎም፣ ሕቶ ናይ ምግንፀል ኣለዎም። ናይዚኦም ቤጃ እንተዳ ርኢና ናይዞም በታሕት ዝብሉ እውን ኣለዉ፣ ናይ ሕቶ መሬት፣ ሕቶ ቋንቋ ዓረብ፣ ሕቶ ምስልምና ከዓ ናይዞም ጀበርቲ ኩሉ ሓዊስካ። እስከ እዚ ሕቶታት እዚ ፅባሕ ንጎ ብኸመይ እዩ ክፍታሕ ወይ ናይዚ መፍትሒ እንታይ ኣሎ ዝተተሓዘ መደብ? ፅቡቕቲ ሕቶ እያ እዚ ሕቶ እዚ ንሕና ብንፁር ከም ማሕበሪ ኣሕዋታት ዝኣዝያ ንፁር መልሲ መሊስናዮ ኢና። ንሕና ድማ በዛ ኣጋጣሚ ነዚ ዓይነት ሕቶታት እዚ ብግቡእ መልሲ ከቐምጥሉ ንደለይቲ ፍትሒ ኣሕዋትና በቃ ንፅውዕ ወይ ንላበብዎም። ንሕና እዚ ሕቶ እዚ ነፍሲ ወከፍ ቀቢላ ብሄር ነፍሲ ወከፍ እንዳ ናቶም ክስታይ ውደባታት ፈጢሮም እዮም እቃሎስ እኦም ዘለዉ በቃ ንሕና ዋላ ከም ትግርኛ እንተተወደብና ሲ ቅድሜና ሲ ነፍሲ ወከፍ ብሄር ወይ ነፍሲ ወከፍ ቀቢላ ተወዲቦም ፀኒሖም ሓዱሽ ነገር ዝፈጠርናዮ ነገር የለና። ንሕና ሕጂ ናይዚ ሕቶ እዚ ከዓኒ ብግቡእ መሊስና ኢና። ናይዚኦም ሕቶታት እዚኣቶም ገሊኦም ቋንቋ ዓረብ ይደልዩ፣ ገሊኦም ሸሪዓ ይደልዩ፣ ገሊኦም ምግንፃል ይደልዩ፣ ገሊኦም በቃ እዚ መሬት እዚ ናትና እዩ ካብዚ ድንኛ ክጠፍኡልና ኣለዎም ንከበሰኦም ክኸዱ ኣለዎም ይብሉ። ሕጂ መዓት ሕቶ እዚ መሰረታዊ እንታይ እንተይልካ ናይ ዋንነት ክቶ እዩ እዚ ሃገር ናይ መንያ እዚ ሃገር ሲ ናይ መንያ ናይ ብሓቂ ድኦም ክፍንጨሉ ሕልሚ ዘለዎም ናይ ብልቦም ድኦም እዚ መሬት ዝናቶም። ስለዚ እዛ መሬት እዚኣ መሬት ኣጋኣዝያን መሬት ደቀባት እያ። እዛ መሬት እዚኣ እቲ እንኮ መሰርሰብ ውሳኔ ዘለዎ ክግንፀል እዚ ምግንፃል ገለ መጉደፎ ክሰፍሩን ዘይክሰፍሩን ሲ ብፍቓድ ናይቲ ህዝቢ ናይቲ ወደባት ትግርኛ ወይ ድማ ናይቲ ትግሬን ትግርኛን ዝዛረብ እያ። ስለዚ ናይታ ኣጋኣዝያ እዚ እወ ናይ ኣጋኣዝያን እያ እዚኣ
ናይ ኣግኣዝያ ናይ እዛ መሬት እዚኣ ናይ ኣግኣዝያ ናይ 3,000 ዓመት ኣብኣ ከም ዝነበርና ነብሲ ወከፍ ካብ ባርካ ኣብ ሳሕል ኪድ ኣብ ደንከል ኪድ ኣብ ባፅዕ እዚ ሰምሃር ኪድ ስጋ በዓለ ውሃ ኪድ ብምሉእ እንታይ እዩ ነብሲ ወከፍ ናትና ኣሰር ኣለዉ ናትና ፅሑፍ ፊደላትና ኣለዉ ከተማታትና ኣለዉ ቤተ መቅደስ ዝነበረ ተፋሒሩ ናይ ነገስታትና ዝነበረ መቃብራት ኣሎ ነብሲ ወከፍ ሲ ናትና ሲ በቃ ብዓይንካ ትሪኦ ብእዝንካ ትሰምዖ ብኢድካ ትድህስሶ ነገር ብምሉኡ ነፍሲ ወከፍ ታሪክና ኣሎ ኣሰር ኣሎ እዞም ክንግንፀል ኢና ድብሉ ዘለዉ ከዓ ደቀባት ምዃኖም ኣሰር ናይ ድሓን ናይ 3,000 ዓመት ናይ ቅድሚ 150 ዓመት ኣሰር እንተምፅኦምና እውን ንሕና ኣብኡ ደቂ መሪሕ ምዃኖም ክንገብር ንክእልና ግን የብሎምን ናይ ቅድሚ 20 ዓመት ወይ ናይ ቅድሚ 30 ዓመት ኣጉዶ እውን የብሎምን ኣንኳን ግደፎ ናይ ቅድሚ 150 ዓመት ስለዚ እዞም ሕብረተሰብ እዚኣቶም ንሕና ካብዛ መሬት ይጥፍቁልና ይተኣለው ኢልና ክነጥፎም ኢና ክንሰፍሮም ኢና ኣይበልን እዚ ዝብሉ ሕቶ ግን ንዓቶም ክንጥርዞም እውን ናትና ሕጋዊ መሰል ኣለና እንድሕር እዚ መሬት ክንግንፅጠል ኢና ደንከል ሒዝና ክንፍንጨል ኢና ባርካ ሒዝና ክንፍንጨል ኢና እዚ መሬት ኩናማ ባሮንቲ ሒዝና ክንፍንጨል ኢና መሬት ባርካ ሒዝና ክንፍንጨል ኢና ናትዛ ወይ እዚ መሬት ናትና ይውፅል ናገለት እንተኮይኑ ንሕና ደቂባት ምዃንና ጭብጥ ኣለና ብሕጊ ዓለም ብኩሉ ነገር ማለት እዩ ስለዚ እዞም ሕብረተሰብ እዚኣቶም ናታቶም ኤሊት ፈጢሮም ከንታዕንተው ደፎ ኣብ ነፍሲ ወከፍ ከባቢ በቃ ድሩት ቦታ ኣብ ናቶም ከተማታት ፈጢሮም ናቶም ምሕደራ ፈጢሮም ክነብሩ ሰናይ ነገር እዩ ንሕና ክሳይ እንገብሮም ኒና ንሕና ስቲ ንሕና ንረኽቦ ሕግት ንሕና ንረኽቦ ነፃ ትምህርትት ንሕና ንረኽቦ በቃ ኩሉ ሰብ ኣብ ቅድሚ እግዚኣብሔር መዓረ ስለዝኾነ ኣብ ቅድሚ ሕጊ እንዳባ ከዓ መዓረ እዩ ምክንያቱ ሕጊ እንዳባ ኩሉ ግዜ ካብ ፍሪት ዝወፀ ስለዝኾነ ስለዚ ዝኾነ ሰብ ኣብ ቅድሚ ሕጊ መዓረ እዩ ስለዚ ኣብ ቅድሚ ሕጊ መዓረ ኮይና እንዳተዳነና ክንነብርላ ንኽእል ኢና እንተ ንሕናስ ሸሪዓ ኢና ንበል እዚ ሃገር ብሸሪዓ ክንመሓደራ ኢና እዚ ሃገር ቋንቋ ዓረብ ክንመሃረላ ኢና እዚ ሃገር ሒዝናያ ክንፍንጨል ኢና ድብል መደብ ፈልዎም ምናልባት በቃ ክንጥርዞም ምሉእ ሕጋውነት ኣለና ዓለም እውን ኣብ ዝኾነ ትገብረላ ንሪኦ ኣለና እቶም ደቀባት ነቶም ስደተኛታት ዝመፁ እንተደልዮም ጥርዎም እንተደልዮም ኣብ ካምፕ እትዎም እንተደልዮም ኣክስታ ገብርዎም ኣሎ ስለዚ ሕጋዊ መሰል ኣለና ንሕና ዝመስለና ክንውስል ግን እዚ ንዓቶም ነፍሰ ቅጥለት ዝኮነ ኣጀንዳ ሒዞሞ ዘሎ ክቋርፅዎ ኣለዎም ስለዚ ንሕና ብምንታይ ኢና ክንነብር እንተይልካኒ ብውዕል ኢና እዚአን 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 ዝሓትዎን ዘይግባኣኩም እዚአን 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 ከዓ ንሕና ክንገብረልኩም ወይ ንሕና ክንድግፈኩም ወይ ስኻትኩም ገብርዎን እዚአን እዚአን ከዓ ዘይትገብርዎን ዘይሕተታ ቋንቋ ዓረብ ሸሪዓ መሬት ምግንፃል ገለ ትበሃል ዘይሓትዎን እዮም ንሕና መስተር ወደባት ኣርባዕተ ነገር ይዕኑድ ኣለዋ ክፈልጥዎን ኩሉ ግዜ ዝኾነ ትግርኛ ይኹን ኣስላማይ ክፈልጥን እተን ኣርባዕተ የዕኑድ እቲ ሓደ ኣብዛ መሬት ኣግኣዝያን እቲ እንኮ ወደባት እቲ ትግሬ ትግርኛን ዝዛረብ ጥራይ እታ ካልይቲ ኣብዛ መሬት ኣግኣዝያን እቲ እንኮ መስተር ርእሰ ውሳነ ዘለዎ ጥዑንኮ መሰር ርእሰ ውሳኔ ዘለዎ በዓሉ ነዚ ሃገር ገባሪ ሓዳም ኮይኑ መሰር ርእሰ ውሳኔ ዘለዎ ንሱ እቲ ትግርኛ ዝዛረብ እታ ሳልሰይቲ ከዓኒ እዚ መንነትና ክብርታትና ስርዓተ ክብርታትና ስርዓተ ህይወትና ብሙሉእ ኦሪታዊ ክብርታትና እዩ ኦሪታዊ ቅድሚ 3,000 ዓመት ዝነበረ እስቲል ንሕጂ ንነብሮ ዘለና ንመፃእ እውን ብኡ ንናበረሉ ክብርታት እዩ እታ ራብዒቲ ከዓ ቀጥታዊ ዲሞክራሲ ወይ ከዓ እቲ ሕጊ እንዳባና ሕጊ እንዳባና ኩሉ ግዜ ኣባይቶ ኣብዚኣ እንዳባ እዚኣን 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 ትኾነና እዚኣ ኣይትኾነናን ኢልና ብነፃ ንሕና ዘይንዛረበሉ ነገር የለን ኣስላማይ ይሕሱ እንድሕር ኮይኑ ሕሱ እዩ ንብሎ ኣስላማይ እዚ ሃገር ናተይ እያ እንድሕር ድብል ኮይኑ ንኣይናትካን እያ ንብሎ እዚ ሃገር ዓረብ ዘይትግበቶ ኮይኑ ኣይትግባኣካን እያ ንብሎ ስለዚ
نحنا زينزاربولو بقى بزعبا محمد كنزاربينا بزعبا يسوس كنزاربينا بزعبا توارو كنزاربينا بزعبا ختليخ كنزاربينا بزعبا بينتا كنزاربينا نحنا زينزاربولو عرسي لنا مس اغزابير وون كنزارب نحنا اغزابير بامثالي يفطيرنا نحنا زمسلنا كنزاربينا نصا حزبينا نحنا نصا سلازي اذا هاجر ናይዞም ነፃ ዝኾኑ ብኣምሳለ እግዚኣብሔር ዝተፈጠሩ ኣብዛ መሬት ንሰለስተ ሽሕ ዓመት ዝነበሩ ትግሬን ትግርኛን ዝዛረቡ ናቶም እያ ናታ በዕሎም ከዓኒ ዓሰብ ውሳነ ይውስኑ ማለት እዩ። ስለዚ ብውዕል ኢና ክንነብር ምዞም ቀቢላታት እንዳታት በቃ ንፁር ዝኾነ ውዕል እምበር ከምዚ ደለይቲ ፍሪ ሓደ ኢና ሓድነትና ብፍቅሪ ተኸባቢርካ ይንበር እዩ ከምዚ ኢና ገለ ድብልዎ ብፍፁም ኣባይታ ዘ ጥዑም እዩ ነይሩ ብሓደ ብምክባር ገለ ክንበር ይከኣል ግን ተኸባቢርናስ ኣይንፈልጥ ኢና ብሓይሊ ሰጥለበጥ ስለደበልናዮም ኣብ 81 እቲ ዝፍክርዎ ወይቲ ክገብርዎ ዝኽእሉ 100 ካብ 100 ተሳዒሮም ሕጂ ተሳዒሮም ይነብሩ ኣለዉ ብዓድና እንተደይ ኮይኑ በቃ ኣሚኖ ሙሉ እፎ ኢሎም ዝነበሩሉ መዓልቲ የለና ኣብዝ ደገ ወፂኦም ተሰሪዶም ውን እንታይ እዮም ዝኮኑ ዘለዉ በቃ ናቶም ውደባ ፈጢሮም ናቶም ኣጀንዳ ሓንጢፆም ናቶም ክታይ በቃ ገሊኦም ሕስ ውሕዋት እንዲና ሓደ እንዲና ገለ ብሉካ ገሊኦም ከዓ ብግሁድ ንሕና ሓደ ይኮናን በቃና በቃ ናትና ሸሪዓ እዩ ዘድልየና እስላም ኢና ዓረብ እዩ ዘማእኸለና ገለ እንዳብሉካ ዛረቡ ኣለዉ። ስለዚ ንሕና ብውዕል ክነብር ፅቡቅ መንገዲ እዩ ብውዕል ክነብር እንተደይ ንኽእል ኮይና ከዓኒ በቃ እቲ ውሳነ ናትና እዩ ንሕና በዓልና ንውስኖ ማለት እዩ። ብጣዕሚ ፅቡቅ ክቡር ሓዊ ተክለወይኒ ብጣዕሚ ፅቡቅ ገሊፅካዮ ናይ ሎም መዓንቲ መደብና ኣብዚ ወዲእና ኣለና ነዚ ዝገበርካልና ዕድመ ብልቢ ነመስግን ንቐፃሊ ብሰላም የረክበና የቀኒልና ክቡር ሓዊ ተክለወይኒ ኣልኣዛር ሰላም የቀኒለይ ሰላም ሰላም ክቡራት ተከታተልቲ መደብ ፍኖ ኣጋኣዝያን ብቐጥታ ካብ ስቱድዮ ኣገልግሎት ኣጋኣዝያን መደብና ናይ ሎሚ ኣብዚ ወዲእና ኣለና። ናይ ሎሚ ዝነበረና ዛዕባ ዲሞክራሲን እስልምናን መሳይነቲ ድዮም ከምኡ ውን ዲሞክራሲ እንታይ ሃይማኖት እዩ እስልምና ሃይማኖት መንነት ድዩ ወይስ ሃይማኖት እዩ ከምኡ ውን ሃይማኖት እስልምና ዲሞክራሲ ዘምፃለን ሃገራት ኣለዋ ድየን እዩ ኣለዋ ድየን ብዝብል ኣምሲልና በዚ ናይ ሎም መዓንቲ ዝነበረ መደብና ዓጊብኩም ክትኮኑ ተስፋ ይግብር። ናይ ሎም መዓንቲ መደብና ኣብዚ ወዲእና ኣለና ንዝመፅእ ብሰላም ይረክበና ይቀኒለይ ብሩክ ለይቲ